خالق سيوف تكبرات ويانه جاندا ويانه نز سمينات كيعو إثيوبيا دمسيسو አዲስ አበባ ተቆጻጺሩ ኤርትራ ተሰጋጊሩ ጎብለል ቀርና አፍሪካ ክበሃል ዝተጓዓዘሉ ምስጢር ነታ ኣብ ቅድሚ መስትያት ደው ዝበለትን ኣብ ክንዲ ምስላ ኣንበሳ ዝረኣየትን ድሙ ተዘኻኽረና ጃንዳ ወያነውን ከም ኣንበሳ ነቂዩ ከይተበገሰ ኣብ ባዕትታት ተንብየን መሰፈረ እቲ ዝመረጾን ዝጠለቦን መንገዲ ንኤርትራ ሙንጃሊ ነይሩ ኣብ ልዕሊ ኤርትራ ካብ ዘቕረቦ ክስን ጥርዓንን ብኣሳሰይቱ ከይተረፈ ብተኸታታሊ ዝቃላሕ ዘሎን ንምዕማጽ ደቂ ኣንስትዮ ዝምልከት ዝቐርብ ዘሎ ጻዕዳ ሓሶት ጥራይ ዘይኮነስ ምስ ኤርትራዊ ስነ ምግባር ፍጹም ዝራጸ ምዃኑ ከነነጽረሉ ንደሊ እስከ ጃንዳ ወያነ ኣብ ስልጣን እንከሎ ዝተኻየደ መጽናዕታዊ ጽሑፍ ከነቕርብ ዶክተር ቴድሮስ ኣድሓኖም ናብ ዓለማዊ ውድብ ጥዕና ቅድሚ ምኻዱ ዶክተር ካርል ኒውተን ካብ ኣሜሪካ ኣብ ምድላው እዚ መጽናዕታዊ ጽሑፍ ኣብ ምዕራምን ምርቃቕን ዝተሳተፉ ክኢላታት ካብ ኖርዌይ፣ ሽወደን፣ ኣየርላንድ፣ ኣሜሪካ ከምኡውን ሓያሎ ዘይመንግስታውያን ትካላት ከም ኣፍሪካ ቻይልድ ፖሊሲ ፎረም፣ ሴቭ ችልድረን ሽወደን ኣብ ትግራይ ድማ ትካላት ውድብ ሕቡራት ሃገራት፣ ውድብ ጥዕና ዓለም UNFPA ከምኡውን ኣብ ትግራይ ዝሰርሑ ዘይመንግስታውያን ውድባት ዝተሳተፍዎ ካብ ዩኒቨርሲቲ ትግራይ ሳራ ባህታ፣ ሃፍቱ በርሀ ገብሩ፣ ዮሐንስ ተስፋይ አበበ፣ ካሕሱ ገብረ ክርስቶስ ገብረ ኪዳን፣ አጸደ ፋንታሁን አረጋኸኝ፣ ኪዳነ ገብረ ሚካኤል ኃይሉ፣ ገረዝጊሄር ብሩህ አበራ ከምኡውን ዓለም ግርማይ፣ ተኽልወይኒ፣ ደጀነ ባህራይ፣ በሪሁ ኃይሉ፣ ገብረ መድህን፣ ቢንያም ደምሴ፣ ግርማይ ተኽላይ ዘዳለውዎ መጽናዕት እዩ ንሳቶም ከም ዝሓበርዎ ኣብ ትግራይ ከም ባህሊ ዝሰረጸ ምዕማጽ ደቂ ኣንስትዮ ብዝተፈላለየ መንገዲ ደው ክብል ከም ዘለዎ ብምግላጽ ኣብ ህፃናት ዝረአ ዓመፅ ብጾታዊ ዓመፅ ብጸርፊ ብማህረምቲ ብግዱድ ስራሕ ብምምዝማዝ ጉልበት ህፃናት ንመኽሰብ ብምሻጥ ኣብ ኩናት መዝሓል ጥይት ከም ዝኾኑ ይግበር ምህላው እተን ኣቀዲምና ዝጠቐስነን ሃገራት ኣብ መዛግበን ዘስፈረኦ ሓቂ እዩ ዝኽበርኩም ሰማዕትና ጃንዳ ወያነ ብምዕማጽ ደቂ ኣንስትዮ ምኽሳሱ ዝተሓጎሱ ኣሳሰይቱ ኣብቲ ፍጻሜ በኣካል ዝተረኽቡ ክመስሉ እንታይ ዘይበሉ እንታይ ዘይተዛረቡ ብወገንና ሕጂ እውን ሰራዊት ኤርትራ ዝተሃንጸሉን ዝተነጥቀሉን ስነ ምግባር ካብ ዘይምፍላጥ ከይንብል ጃንዳ ወያነ ታሪክ ህዝባዊ ግንባር ኣካይዳ ህዝባዊ ግንባር ሜላ ኣመላምላት ሰራዊት ህዝባዊ ግንባር ኣጸቢቑ ስለ ዝፈልጥ ንዝፈልጦ ደጋጊምካ መንጋሩ ከይከውን ምስጋሩ ይሓይሽ በዛ አጋጣሚ እቲ ኣብ መራኸቢ ብዙሃን ቢቢሲ ሲኤንኤን አልጀዚራ ጀርመን ቮይስ ኦፍ አሜሪካን ካልኦትን ዝቃላሕ መሰረት አልቦ ዝኾነ ጠቐነ ታሪክ ፈትሽካን መርሚርካን ሓቀኛ ሓበሬታ ንሰማዕትኻ ንዘይ ምቕራብ ኣሚኖም ዝተበገሱሉ ስለ ዝኾነ ብዙሕ ዝደናገር የለን ስም ኤርትራ ንምሰይጣን ሓሶት ብምድግጋም ሓቂ ከም ስለልና ይኽእል እዩ ዝብል ፉሹል ሜላ እዩ ብዝኾነ ሕጂውን ምኽርና መንገድኹምን ትሕዝቶኹምን ኣብ ቅድሚ እታ ዘላ መስትያት ደው በሉ ዝብል እዩ ብወገንና ንክቡራትን ክቡራንን ሰማዕትና ታሪክ ምዕማጽ ደቂ ኣንስትዮ ኣብ ትግራይ ብዝብል ኣርእስቲ ኣብ ዝተፈላለየ እዋናት ዝተኻየደ መጽናዕቲ እዚ ዝስዕብ እዩ ሓደ ኣብ ትግራይ ምዕማጽ ጓል ኣንስተይቲ ዘይተፈጸመሉ ትካል የለን ክበሃል ይከኣል ዩኒቨርሲታት ኣብያተ ጽሕፈት መንግስቲ ውልቃዊ ትካላት ምዕማጽ ካብ ዝተኻየደለን ቦታታት ቀንድን ተጠመትን እየን ብ2014 ኣብ ከተማ መቐለ ዝነበራ ፋይቶት ዘካይድኦ ሰላማዊ ሰልፊ ናይዚ መጽናዕቲ እዚ ኣካል እዩ ኣብቲ ዓመት ጥራይ ኣብ መቐለ ኣብ ዝነበራ 32 ቀበሌታት
ኣብ 2190 ባራት ኣብ 146 ሆቴላት 2868 ፋይቶት ከም ዝነበራ ካብ 1 ሚያዝያ ክሳብ 18 ሚያዝያ ኣብ ልዕሊ 250 ፋይቶት ዝተኻየደ መጽናዕቲ ዘረጋግጹ ሓቂ ኣሎ። ኣብቲ መጽናዕቲ ዝተሳተፋ 100% ሓቀኛ መልሲአን መሊሰን። እዚ ማለት ድማ ካብተን ፋይቶት 119 ኣብ ክሊ ዕድመ 20-24 ዝነበራ መንእሰያት ኮይነን ኩለን ድማ ኣብ ልዕሊአን ብዝተፈጸመ ጾታዊ ዓመጽን ህይወተን ናብ ፋይቶት ማለት ሴክስ ወርከርስ ቀይረኖ። ክልተ ብ2007 1024 ተምሃሮ ዩኒቨርሲቲ መቐለ ዝተሳተፍዎ መጽናዕቲ ጾታዊ ዓመጽ ተኻይዱ ነይሩ። ካብዚኣተን እተን 62 ሚእታዊት ተመሳሳሊ ጾታዊ ዓመጽ ብመዛንኦን ከም ዝተፈጸመ ይገልጻ። ኣብ ትግራይ ኣብ መንጎ ስድራ ቤት ዘጋጥም ፍትሕ ይኹን ካልእ ስድራቤታዊ ጎንፂ መበገሲኡ ጾታዊ ዓመጽ ምዃንየን እዘን ተምሃሮ ከካብ ተመክሮ ቤተሰበን ዝተዓዘቦ ዝገልጻ። ኣብ ገጠራዊ ክፋል ትግራይ ንትምህርቲ ናብ ከተማ ዝመላለሳ ደቂ ኣንስትዮ ኣብ መንገዲ ኣብ ኣብያተ ትምህርቲ ካብቶም ተጸጊዐን ዝነብራሉ ስድራ ቤታት ከይተረፈ ጾታዊ ዓመጽ ከም ዘጋጠመን ይሕብራ። ተዓሚፀ ኢልካ ምዝራብ ስለ ዘይተለምደን ከም ነውሪ ስለ ዝውሰድን ትምህርተን ገዲፈን ፋይቶት ዝኾና ሃገረን ገዲፈን ዝተሰዳ ከርፋሕ ናብራ ዘሕልፋ መሓዙት ከም ዘለወን እውን ይገልጻ። እዚ እቲ ስምብራቱ ዘይጠፍእን ንተምሃሮ ኮሌጃት ትግራይ ቀጻሊ ዘጋጥምን ዝምልከቶ መንግስታዊ ትካል እናፈለጠ ዝሰግሮ ጸገም ምዃንየን እተን ተምሃሮ ኮሌጅ ዝሕብራ። 3 ኣብ ጥሪ 2020 ኣብ ዓዲግራት ዝተኻየደ መጽናዕቲ ከም ዘረጋግጾ ኣብ ሆስፒታል ዓዲግራት ምርመራ ካብ ዝተገብረለን ሕሙማት እተን 60.2 ሚእታዊት ትሕቲ ዕድመ ህፃናትን መንእሰያትን ኣነዋሪ ጾታዊ መጥቃዕቲ ብወለደን ብናይ ቀረባ ስድራ ቤተን ብጎረባብተን ኣብ ልዕሊአን ከም ዝተፈጸመ ይግለጽ። ብተመሳሳሊ ኣብ መቐለ ኣብ ዝርከብ ዩኒቨርሲቲ ዝተኻየደ መጽናዕቲ ከም ዘረጋግጾ መጽናዕቲ ካብ ዝተኻየደለን ልዕሊ 356 ኣብ ምሕደራ ካብ ዝነጥፋ ደቂ ኣንስትዮ 174 ኣብ ክሊ ዕድመ 26-35 171 ዝተመርዓዋ ካብን 180 ማለት 50.2 ሚእታዊት ኣብ ልዕሊአን ጾታዊ ዓመጽ ከም ዝተፈጸመ ይሕብራ። እቶም ፈጸምቲ ጾታዊ ዓመጽ ድማ ሓለፍተን መሳርሕተን ምዃኖም ኩሉ ተግባር ጾታዊ ዓመጽ ድማ ኣብቲ ዝሰርሓሉ ቦታ ከም ዝተፈጸመ ይገልጻ። ብመሰረት እቲ ዝቐረበ መጽናዕታዊ ሓበሬታ ካብተን ኣብ ዩኒቨርሲቲ መቐለ ዝሰርሓ ደቂ ኣንስትዮ 50 ሚእታዊት ጾታዊ ዓመጽ ከም ዝተፈጸመን ይሕብራ። 4 እስከ ሕጂ ድማ ናብ ኣኽሱም ክንወስደኩም። ኣብ 2018 ዝተኻየደ መጽናዕቲ እዩ። ከም ዝፍለጥ ኣኽሱም ካብ ኣዲስ ኣበባ 1024 ኪሎ ሜትር ርሒቓ ትርከብ። 60,766 ጠቕላላ ብዝሒ ነበርታ እዩ። 30,991 ማለት 51 ሚእታዊት ደቂ ኣንስትዮ 29,775 ድማ ደቂ ተባዕትዮ እዮም። ኣብ ልዕሊ 378 ደቂ ኣንስትዮ ዝተኻየደ መጽናዕቲ ከም ዝሕብሮ ካብ ተሳተፍቲ 175 ትሕቲ 31 ዓመት ኮይነን 286 ድማ ካብ 16 ክሳብ 20 ዝዕድሚየን መንእሰያት እየን። 56.8 ሚእታዊት ተኸተልቲ ኦርቶዶክሳዊት ተዋህዶ ሃይማኖት ክኾና እንከለዋ 112 ምርዕዋት እየን። ኣብ ኣኽሱም ዝበዝሐ ጾታዊ ዓመጽ ዝመበገሲኡ ፍትሕ ከም ዝካየድ ኣብቲ መጽናዕቲ ይሕበር። ካብተን ኣብቲ መጽናዕቲ ዝተሳተፋ 398 ደቂ ኣንስትዮ እተን 88 ሚእታዊት ካብ ሓደረን ዝተፋትሓ ክኾነ እንከለዋ 110 ድማ ብምኽንያት ጾታዊ ዓመጽ ኣብ ቀጻሊ ጸገም ከም ዝርከባ ይገልጻ። ኣብ ኣኽሱም ቀንዲ ምኽንያት ፍትሕ መበገሲኡ ጾታዊ ዓመጽ እዩ። 5 ብምቕጻል ኣብ ሽረ ኣብ ዝተኻየደ መጽናዕቲ ከነስግረኩም። እቲ መጽናዕቲ ኣብ 422 ነፍሲ ጾራት ተኻይዱ 226 ካብአን ኣብ ክሊ ዕድመ 25-34 ዕድመ ዝርከባ ኮይነን 380 ኣመንቲ ክርስትና 37 ድማ ኣመንቲ ምስልምና እየን።
404 ካብአን ዝተመርዓዋ ኮይነን ካብዚኣተን 85 ነፍሰ ጾራትን ከለዋ ጾታዊ ዓመጽ ከም ዝተፈጸመን ይሕብራ بمنغستا ايرلاند استزرق حبرتا preventing and responding to violence against women and girls in Tigray ኣብ ትሕቲ ዝብል ኣርስቲ ነበርቲ ትግራይ ደቂ ኣንስትዮ ኣብ ጽርግያ በመውጻእ ኣንጻር መንግስቲ ሰላማዊ ሰልፊ ከካይዳ ካብ ዝቐሰበን ስጉምቲ ሓደ ንጓል 13 ዓመት ትሕቲ ዕድመ ህፃን ብዘጋጠማ ጾታዊ ዓመፅን ምቁራጽ ክልተ ኣጋራን ዘስዓቦ ወጥሪ ምንባር እዩ ብምባል ዝገለጾ ዓንቀጽ ኣዝዩ ዘሕዘነን ንብዙሓት ዘተሓሳሰበን ምንባሩ ዝፍለጥ እዩ። 6 ናብ ዓድዋ ምስ ንኸይድ ብ2016 ኣብ ልዕሊ 643 ተምሃሮ ብዝተኻየደ መጽናዕቲ ጾታዊ ዓመፅ ኣብ ትግራይ ብዘሎ ኣጠቓላላይ ሓደገኛ ተርእዮ قلتوف فوسن زحتت مخانو بمجلاس كابتن 643 تمهارو 49 مئتاوي تدغاغامي صوتاو متقعتي كم زغات امن يغلصا قليان كساب شدشت غزي كم زغات امن يحبرا كابتن 643 اتن 27 مئتاوي حجي ابز مهارالو يونيفرسيتي 46 نطبي كلته دما اب كلاي درجه بيت تمرتي 23 مئتاوي دما اب كولج مسلطني ممهران زغاطمن كوينو 66 كابتن تمهارو نممهران يونيفرسيتاتن كلاي درجان باكاديماوي بلشونا نطبي نمركب كبلا زغاطمه مخانو يغلصا زغبكم سمعتنا ازي كم مبغسي زغربنا يد امبر قال زي تزرق حبريتا كم زلون كنسمرولن دلي جاندا ويانن اساسيتون اصابعتم اب كندي ناب كالوت موطوات تاريخاون بهلاون اتعبابيا جاندا ويانه كمرمرون كفتشون متغبام اتن نتغراي زحلقه هاجرات اب ايدن زركب سند فتشن انت زاربا كندينا مصبغلن اب غزي السلام أبدحان أوان كم زعم السلسلة كاب زونن جاندا ويانه أب أوان كوينات مسفال لاوي بحرياتو انتاي كسبايا خلا إذا حجي جاندا ويانه أبل علي أمحران عفرن زغسس لزلو معما صدق أنستيو مبقس السرو انتايو اتمالسي كاب مزاقوهم يفتشو اتم نجاندا ويانه مستياتكم غيركم تنقصاقص زلهم على وين تكالات مستياتكم كتولولو ولويلكم مثلكم كثير ما نزخاخر أنت جينا هزبي ضاع الحبو مولادي يقرعني